يوم نبلها ولا قلة أنت قرأت كذا ولا أتجنا عزلها أوكي نسأل أحسن لا تبلني لي خلا بقى حاجة قدفها don't worry ساقحت لني راش السمي سيفضل الساقح سلت لني خمس جيرنا للنسي تاي سكعت تتصبيخ أنا خباص ولا سوسي تاي تتصبيخ هذا خفت سلزري حزونا تنكرنا ناتا خفت سلزري زجيرني برز زغلس عين تفتر إنسان فردك أي فلتا بدن بسلز فلتاي وإيش أي فلتا ساقن سوز جيجا مخاني تردان أيردان أكو أريخ هذا هون كسبوا يسال نمنيو هاي اللي إزري أمننا والكوزيت أمنني أزري تبنك لا حقها أنا حقي هون سامبل لا حق إمبر هاي تلا أنا أرزي اسمعي خيا خمزي الكتاب يفتر يخنا لكم يفتر يخنا تردع برقد كلام حزنا عينا كيف هون نينا رديو بقى هم ودسي كان عاتميو العلم ما نزي ما ننيو ሰላም ናይ ቻናለይ ቤተሰብ ከመይ ኣለኹም ኣነ ጽባቕ ኣላህ ፈጣሪ መስገን ከምታ ኣነ ጽባቕ ዘለኹዎ ስኻትኩም ሰናይ ክትኾኑ ናይ ወትር ትምኒቶ እዩ ነዛ ቻናለይ ሓደሽቲ ዝኾንኩም ሰብስክራይብ ናገበርኩም ቤተሰብ ይኩኑ ኣቶም ሰብስክራይብ ዝገበርኩም ደጋ ላይክ ሸር ናገበርኩም ኣበራታትዑኒ እምበኣርከስ ከምቲ ናይ መጀመርታ ቪድዮ ዝረኣኸሞ ኣሌክስ ብዛዕባ እዚ ኣብ ዲያስፖራ ኮይኑ ነዲሊ ዝለኣኸላ ገንዘብ ንሱ ኸያኽሎ ንኣሌክስ ናደወለ ከም ዘፈራርሐ ዘለና እዚ ሪከርድ ኸዓ ያው ከም ትሰምዓኹሞ እዩ ናብ ሊሊ ንምንታይ ኢኻ ተፈራርሐ ኣለኻ ንምንታይ ተፋጠላ ኣለኻ ኣነ እኮ ስለ ደስ ዝበለትኒ ቅርሺ ልኢኸላ ኢልዎ ማለት እዩ እዚ ኩሉ ኸላ ኸዓ ንኣሌክስ ክንደየና ይስምዖ ያው ማንም ሰብ ዝፈልጦ ሓቂ እዩ ግን ማለት ኣውል ቀናት ኸይድናሲ أي سمعان هذا أليكسي نأليكس بزح سبي زوكس نمن كخمسة أغلى لبيلي زوريو جين أبعلتنا تزخون جين يو كسمعنا نيري مغنيتو ناي سبيت خا كرش زلا أخذ لاودن أخذ ويلن حركة زفارة راح كهينو بتعمي يسمع كايو يوم مفر راح جين كاب نجاجرا خوني خلنبر كم زي أي تربش أنسي بعيس كتباسو أي تقولون أنسي سلدس لتني بيروح تسرح خلا أي جنزول لي خلا نما على أكلون خوني خل كود نقط استوجس خوني خل جينكا سب كم إلو حسب أي خلن يو أو أليكس بوتا هينكا كالي نجر حسب يخليو معناتو كسب جنزول زلا كسب كم زي جله يو نشتلي يخب فيديو أتبوتا نسو هينكا بفلاي أو دات كعا أنشتم مزخانة ودي خد صحافة ويكدأ ولا ويجلس له كابو قال أودي خود سلازل مخام أون كخون يخليو بزخانة جين أبز سمنزي أليكس ولد ولا ينقرو ولا ولد ديلي ينقرو أليكس بحد المخنيات مثل اللي سلام زي يخون المخنيات حدا عوي مخنيات هلو نسخ عنيتي كساب حزي إذن جنزب زتلأخا جنزب أليكس إذن جنزب ليلي خمزي ملستن ليلي تنجنزب تمليساتن كعا مستودي رحقات كتكبر سلا تخل عفاد آخر متبالنبر ليلي سي جنزب أي ملستن عند حر أمساي كتعرق دلية تزهل يانيرو تجنزب كتمولو صوني رأي عيز والزلو أليكس أبو سمونزي ليلي نه عدي سابا زي تمولو صلو مخنياتن أليكس كساب حزي نولدو تسفى من أي هاومن مغنيتو كاب كنعنا عند حرا خوينو جيجا أمينة تنجنزبون تملسن جين عفايا خمت بالله أنا خاني عند حرك خيريلا يو أنا من أي جبرانية من مون أي ناس حني زولو هديكس بدعمي خبيت خلنا تفقار كان يركا ولا ستايوني يرفورو مغنيتو بزي أسكندوزي اشترح حاوسي عندي هات ميديا جين بتعمي إنا دنقوم نيرنا بتعمون يسحونا نيرو كاو جين حدا سو سراح يجيلا منا منزل كساب عزون زي آمنا سبالو كد أو كل يوم ترح انت زخو نيرو سراحيو إلنا خن آمن نيرنا تاقيمي منورا جين كاس نابس دراح يكري سجيروسي كاميلو زي برانك خووني خير كاو زي برانك خونا يخيلن جينكا أظن ليلنا أليكس كملوسون بحدا قلصلون زخولو لحدا عوي من قدها الله مملاس كملوسيوم جينكا أليكس كم تنايمي جمرتاز نبارة فورو مسليلي بملو امنات بحاقوز كأبالان تخوينيجين ليلي زي أمانة اللو قداي انت أمينات رحيو
ንስኻ አንተ አሌክስ አካውንት ናይ ባንክኺ ዩክየኺ ሊል ከዓ ኣይሃውኩን ዝብላ ክልቲአን ነገራት ብጣዕሚ ንአሌክስ ዘሕረቑን ሊሊ ክሒዳትኒ ሊሊ ሓስያትኒ እያ ዝብለለን ዘለዋ ምክንያት እዚኣተን እየና ግን ክንዲ ዘጥፋእኻ ኣጥፍእ ክንዲ ዝተጋግኻ ተጋገ ነፍቃሪኻ ወይ ከዓ ነፍቃሪትካ ሓቂ ተነጊርካያ ያው ብይቅርታ እያ ክትቕበሎ ትኽእል እንድሕር ደኣ ተሸዋዊትካ ኮይንካ ግን ወላ ይቅርታ ኢላ ክትቕፅለካ ምሳኻ ትቕፅል ትኽእል እያ ግን ከዓ ልባ ሙሉእ ክኸውን ኣይኽእልን ብዝኾነ ሊሊ እውን ሓቂ ክትኸውን ትኽእል ምክንያቱ ናይ ኩሎም ሓደ ፈጣሪ እዩ ዝፈልጦ ማንም ሰብ ኣይፈልጦን ግን ከዓ ብተመልካቲ እንድሕር ተኣቲኻ እንድሕር ናብ ሚድያ ወፂኻ ኸዓኒ ኩሉ ሰብ ናይ ባዕሉ ሓሳብ እዩ ዝሓስብ ኣብ ኤሌክስ ዘሎ ስምዒት ከዓ ናቱ ናብ ሚድያ ምውፅኡ ብጣዕሚ ዘተንኮፎ እምበር ናብ ሚድያ ተዘይወፅእ ነይሩ አሌክስ ክሳብ ክንድዚ ስምዒተኛ ኣይኮነን ናብ ሊሊ እውን ቀደም ተመሊሶም ብሓደ መሃለው ነይሮም ግን አሌክስ ብዚኣተን ክሳብ ሕዚ ኣይነፈሰልን ኣሎ ግን ኣይነፈሰልን ክብል ከሎ አሌክስ ናብ ሊሊ ኣይምለስን ኢሉ ማለት ኣይኮነን አሌክስ ሂወቱ ዝኩሉ ዓመታት ዝኸሰረሉ ሂወት ብሓደ መዓልቲ ከፍርሶ ከም ዘይደልን ነገራት ተረጋጊዑ ክሓስብ ከም ዘደልን ግን ካብቲ ሕዚ ዘኒአዎ ተወሳኺ ግዜ እውን ከም ዘድልዮ እዩ ዝናገርሎ ካብኡ ተወሳኺ ግን ናይቱ አሌክስ ዘሕረቆ ነይሩ ካብ ዝወፃኢ ፕሮሰስ ንአሜሪካ ብምውዳእ ብጣዕሚ አሌክስ ተሰምዖ ስምዒትን ሊሊ ኣብ ዝኾነ ሰዓት ጠሊማቶ ከም ትኸይድ እዩ ዘብል ኣብ ናይ ዛዓርካ ናይ ሊሊ ዝሰርሕዎ ቪድዮ ተሪኢኹሞ ያው ብጣዕሚ እዩ ሓሪቑ ከምዚ ኢላ ፕሮሰስ ብሓደ መዓልቲ ይሓስበቶ ይበለቶ መሳይ ምንም ፍቅሪ ኣይብላን ተዝህልያ ነይሩ ብሓደ መዓልቲ ብሓደ ሰሙን ዝኩሉ ነገር ኣይምገበረትን ክትኸድልየ ስለ ዝነበራን ኣብ ውሽጣ ዝነበራ ስምዒት እዩ ሕዚ ወፅዩ ንእሽትለይ መካለፊት ቦታ ምስ ረኸበት ገሊሉ ኣብ ናታ ኣብዛ ሳምሪ ትበሃል ዩቲዩብ ቻነል ኣብኡ ሙሉእ ቪድዮ ተፅዒኑ ኣሎ ኣብኡ ኣቲኹም ክትረጋገፁ ትኽእሉ ኢኹም ብዝኾነ እዚአን ክልቲአን አሌክስ ክሳብ ሕዚ ከረጋግዖ ኣይኽእላን ግን ከዓሰ ኣብ ፍቅሪ ዝኩሉ እናተፈቃርካ ዝኩሉ ዓመታት ኣውጊዕካ ዝኩሉ ዓመታት ብዙሕ ነገር ጌርካስ ብዘይረብሕ ነገር ሲ ናብ ከምዚ ዓይነት ተኣትና ነገራት ያው ብዝተኸኣልና መጠን ኣብ ገዛና እንተንፈትሖም ናብ ሚድያ ተዘይወፁ ነይሮም ክሳብ ክንድዚ ግዜ ኣይወስድልናን ማለት ካቱ ሕዚ ንኣብነት ኣነ ንባዕለይ ዛርእ ናይ ባዕለይ ሓሳብ ይብለኹ ካሊእ ናይ ባዕላ ሓሳብ ይህበካ ብዙሕ ነገር ስለ ዝኾነ ነገራት ብጣዕሚ ዝያዳ እናግደድዎም ስለ ዝኸዱን ናብ ዘይኮነ ነገራት እናምርሑ ስለ ዝኸዱን ብዘይተኸኣለና መጠን ፍቁራት ኮይንካ እንተተባኢስካ ንሚድያ ዘይምውፃእ ያው ትዝዓበየ መፍትሕና ሂወትካ እውን ሰላም ክትነብረሉ ትኽእል ነገር እዩ ሕዚ ግን ከምቱ ዝረኣናዮ ሊሊ ኣብ ቤተሰብ ፅምዋ ሕዲሩሎ ምክንያቱ ሊሊ ተጋጊፈ ከገለ ሕዚ አሌክስና ሊሊ ተዝፈትሕዎ ነይሮም ከምኡ ኣይምተባሃለን ጭራሽ ማለት እዩ ክልቲኦም ፈቲሖሞምሎ ወለዶምን ሕጉስ ሂወት ከም ዝነብሩሉ ከም ተቀደሞም እዩ ሕዚ ግን ሊሊና አሌክስ ብሓደትና ነበሩ ኳስ ተኻርዮም ደይኾኑ ከምዚ ደይኾኑ ገለ ናበሉ ንዓቶም ካሲ ልቦም መቃቂሎሞም ወላ ንሕና ተመልከቶምን ሊሊና አሌክስ ከምዚ ዓይነት ሂወት ምፍላጥና ያው ፅቡቅ ኣይኮነን ግን ከዓ ዝኾነ ኮይኑ እዩ እቲ ሕዚ ዘገዳሲ ነገር ኮይኑ እዩ ግን አሌክስ ንሊሊ ብሓቂ ይቅርታ ይገብረላ ዶ ብሓደ ክነብሩ ይኽእሉ ዶ ሊሊ ኸ ናይ አሌክስ ትእዛዝ ኣማልያ ተን ገንዘብ ትመልሰን ዶ ትኸውን ያው እዚአን እንተኮይነን ያው ሊሊና አሌክስ ኣብ ሰሙን እዚ ብፍቅሮም ድምቕ ኢሎም ክሪኦም ናይ ኩሉ ግዜ ትምኒቶ እዩ ትምነየሎም ሰባት እውን ያው ተመነየሎም ኣብ ምክንያቱ ካብ ሊሊና አሌክስ ብዙሕ ኢና ንመሃርና ከም ናይ ቀደሞም ናይ ፍቅሮም ክምለሱ ያው ናይ ወትሩ ትምኒቶ እዩ ካብ ክሳብ ካሊእ መደብ ዝመፀኩም ከዓ ባያት